ኢየሱስ ከዓ ንእግዚአብሔር ኣምላኽካ ብምሉእ ልብኻ ብምሉእ ነፍስኻ ብምሉእ ሓይልኻ ኣፍቅሮ ይብል እዚ ቃል እዚ በመይ ክትንተን ይኽእል ስሩኻ ንዓና በእንታይ ዓይነት ርድኢት ክንርድኦ ንኽእል በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክቡራት ደቂ እግዚአብሔር በአብ ስሙያን በወልድ ውሉዳን በመንፈስ ቅዱስ መንፈሳውያን ተባሂልኩም ተሰማኹም ደቂ እግዚአብሔር ድሓንዶ ኢልኩም ድሓንዶ ጸኒሕኩም አሜን። ቅዱስ እግዚአብሔር አምላኽና ካብ አጽናፈ ዓለም ክሳብ አጽናፈ ዓለም ስሙ ዝተኸበረን ዝተመስገነን ይኹን አሜን። መምህርና መምህር ዲያቆን ዳዊት ኳዕ ብሰላም መጻኻ ያው ለማዓንተም همت لمود ناي مصحف قدس حدا قال علعلنا كنزاتينا اب ماتي سونجل 22 وصر 37 همز هايله قال هنا ኢየሱስ ከዓ ንእግዚአብሔር ኣምላኽካ ብምሉእ ልብኻ ብምሉእ ነፍስኻ ብምሉእ ሓይልኻ ኣፍቅሮ ይብል እዚ ቃል እዚ በመይ ክትንተን ይኽእል ስሩኻ ንዓና በእንታይ ዓይነት ርድኢት ክንርድኦ ንኽእል ብጣዕሚ ጽቡቕ ዘብዝለሉ ሃይለ ቃል እቲ ሕያዋይ ጎይታና ኣምላኽና ኢየሱስ ክርስቶስ ዝተናገረው ቃል እዩ ጎይታና ኢየሱስ ክርስቶስ ኣብዚ ምድሪ እዚ ክመላለስ ተሎ ምስቶም ጸሐፍት ፈሪሳውያን ዋላውን ምስ ሰዱቃውያን በጣም ብዙሕ ዓይነት ዘተካይዱ ነይሩ ሓደ ሓደ ሻዕ ተንኮል ሓሲዮም መጽዮም ይሓትዎ ነይሮም ነገር ግን ዘደንቕ መልስና መለሰ ተሓሲቦም ዝመጹ ተንኮል እውን እናፍሸለ ይመልሶም ከም ዝነበረ ተግሳጽ ንዘድልዮ ተግሳጽ ምኽሪ ንዘድልዮ ድማ ምኽርና መኸረ ጎይታና ኣምላኽና ኢየሱስ ክርስቶስ ንሪኦ ኢና ኣብቲ ቅዱስ መጽሓፍ ሕዚ እውን ከምቲ ልሙድ ያው ፈሪሳውያን ናብ ጎይታና ናብ ኢየሱስ ክርስቶስ መጽዮም ካፍቶም ፈሪሳውያን ማእኸል ሓደ መምህር ንጎይታና ኢየሱስ ክርስቶስ ሕቶ ሓቲትዎ ማለት እዩ እታ ዝዓበየት ትእዛዝሲ ኣየነይቲ እያ ትብል ሕቶ እያ ነይራ ጎይታና ኣምላኽና ኢየሱስ ክርስቶስ ስለለ ተናገሮ ቃል ካብ ኦሪት እዮም ተናጊሩ ንገርመካ ቃል ኣብ ኦሪት ዘዳግም ምዕራፍ 6 ካብ ቁጥሪ 4 ክሳብ 5 ዘሎ ቃል ኣምጽኡ ታይብል ቃል ንእግዚአብሔር ኣምላክካ በፍጹም ልብኻ በፍጹም ነፍስኻ በፍጹም ሓሳብኻ ኣፍቅሮ ልብል ቃል ክነግሮም ክኢሉ ማለት እዩ ቀጺሉ ድማ ኢሉ ጎይታ ኢየሱስ ክርስቶስ ተኻልኢት ሕግ ድማ ኢሉ ንብጻይኻ ከም በዓልኻ ጌርካ ኣፍቅር ትብል ያ ነይራ ማለት እዩ ስለዚ ዘነብዝ ዘለዋ ሕግታት ተን ዓበይቲ ልባላ ሕግታት ምዃንን ገሊጽሎም እሱ ጥራሕ ይኾነይ ሕጊ ነቢያቲ ከይተረፉሲ ኣብዞም ዘለዉ ክልተ ትእዛዛት እየን ዝጥቕለላ ኢሉ ጎይታና ኣምላኽና ኢየሱስ ክርስቶስ ክምልሰሎም ክኢሉ ነይሩ ማለት እዩ ሃመይ ማለት እዩ እንድሕሪ ኢልና ኮይና መቸም 10 ትእዛዛት ንፈልጦም ኢና 10 ትእዛዛት ቤተክርስቲያንና ብክልተ መልክዓት መቕሎም ፍቅረ እግዚአብሔርና ፍቅረ ቢጽላ ማለት እዩ ፍቅረ እግዚአብሔር ልባሃሉ ንእግዚአብሔር ዝምልከቱ ሕግታት እዮም ፍቅረ ቢጽ ዝባሃሉ ድማ ንደቂ ሰባት ምስ ደቂ ሰባት እንገብሮ ርክብ ዝገልጹ ሕግታት እዮም ማለት እዩ ፍቅረ እግዚአብሔር ንኣብነት ብዚኣነ ካሊእ ኣምላኽ ኣይተምልኽ ንዝተቐረጹ ምስልታት ኣይትስገድ ናይ ኣምላኽካ ስም ብከንቱ ኣይተልዕል ሰንበተይ ንክትቅድሳ ሕሰባ ትብል ሕግታት ዘነብዝ ዘለዋ ሕግታት ንእግዚአብሔር ዝምልከታ እየን ወይ እውን ደቂ ሰባት ምስ እግዚአብሔር ወይ ንእግዚአብሔር ዘለና ፍቅሪ ንገልጸለን ሕግታት ይበሃላ ማለት እዩ እቲ ካልኦት ካብኡ ንታሕትለሎ ኣቦኻን እናኻነ ክብር እሱ ጥራሕ ይኾነ ኣይትስረቕ ኣይተመንዝር ብሓሰት ኣይትመስክር ዝብሉ ካብኡ ንታሕቲ ዘለዉ ሕግታት ድማ ሰብ ምስ ሰብ ዘለና ፍቅሪ ዝገልጸልና ሕጊ ይኸውን ኣሎ ማለት እዩ ስለዚ ና መጀመርያ ንእግዚአብሔር ኣምላኽ ምፍቃር ተመላኽት እያ ቀጺላ ድማ ምስ ሰባት ዘለና ርክብ ከመይ ክኸውን ከም ዘለዎ እተረጋግጸልና ሕጊ እያ ማለት እዩ ስለዚ ሕግታት እግዚአብሔር ኣብዞም ዘለዉ ነገራት እዮም ተገሊጾም ነግንዮም ማለት እዩ ስለዚ ኢየሱስ ክርስቶስ ታናይ መጀመርያ ሕጊ በተለይ ተሓቲትካ ንለለኻ ንእግዚአብሔር ኣምላኽካ በፍጹም ልብኻ በፍጹም ነፍስኻ በፍጹም ሓሳብኻ ኣፍቅሮ ልብል ቃል ተነጊሩ ነግሪዮ እንድሕሪና ኮይና ኣብ ካሊእ ኣብ ሉቃስ ወንጌል ብፍላይ እንድሕሪና ኮይና ምዕራፍ 10 ከምኡ እውን ኣብ ማርቆስ ወንጌል ምዕራፍ 12 እውን ተቃልሱ እቶም ወንጌላውያን ጽሒፎምዎ ነግንዮ ማለት እዩ እንደም ውስኽ ኣቢሎም ድማ ካፍትና ማቴዎስ ሉቃስ ማርቆስ ተሪኻዮም በፍጹም ሓይልኻ ትብል ቃል ተጠቂሞም ነግንዮም ማለት እዩ ስለዚ በፍጹም ልብኻ ማለት ብምስተውዓል እግዚአብሔር ኣምላክ ክፍተው ከም ዘለዎ በፍጹም ነፍስኻ ማለት ንፍቃደ ነፍስና ተገዛእቲ ኮይና ክነኽብረም ዘለና ብተመሳሳሊ بفتصم حسابها ويفتصم أي مروخا كبها الخلو دما حسابنا كله
ኣይምሮ ማለት ያው ንኽዝኖ ፍልጠት ደኾነ ፍልጠትና ስለ እግዚአብሔር ክኾን ከም ዘለዎ ስለ እግዚአብሔር ኣፍልጦ ክህልወና ከም ዘለዎ እንርዳሉ እዩ ቀፂሉ ድማ ፍጹም ሓይልኻ ድማ ብጉልበትና ከይተረፈ ብሓይልና ከይተረፈ እናደኸምና ንእግዚአብሔር ኣምላክ ክንፈቱ ከም ዘለና ዘመላኽተና እዩ ማለት እዩ እዚ መጽሓፍ ቅዱሳዊ ቃል ምናልባት ግን ኣብዚ ክልዓል ዝኽእል ሓደ ሓሳብ እንዮ ይመስለና ኣነ እሱ እንታይ እዩ ብስሩ ምፍታው ማለት እንታይ ማለት እዩ ዝብል ነገር ምናልባት ክልዓል ይኽእል ተኣሳሲሩ ምሱ ማለት እዩ ምፍታው ማለት ጎይታና ኣምላኽና ኢየሱስ ክርስቶስ ኣብ ዮሐንስ ወንጌል ምዕራፍ 14 ካብ ቁጥሪ 15 ይብል ለእመታ ፈቅሩኒ እቀው ትእዛዝ ይብል ዘፍቅረን እንተሃልዩስ ታየ ይሐሊ ትእዛዝ ይሐሉ ትብል ቃል እንያ ማለት እዩ ስለዚ ንእግዚአብሔር ኣምላክ ኣነ የፍቅሮ እየ ዝብል ሰብ እንድሕር ሃልዩ ኮይኑ ናይ ግድን ትእዛዝ እግዚአብሔር ክሕል ክኽእል እንየዎ ማለት እዩ ትእዛዝ እግዚአብሔር ክሕል ክኽእል እንየዎ ማለት እዩ ስለዚ ትእዛዝ እግዚአብሔር ብምሕላው ፍቅርና ንገልጽ ልክ ኣብ ገነት ኣዳም ዕፀ በለስ ካብዚኣ ተበሊዕኻ ሞት ክትሞት ኢኻ ተዘይበሊዕኻ ብህይወት ክትነብር ኢኻ ተባሂሉ እዩ ስለዚ ኣዳም ዕፀ በለስ እንድሕር ዘይበልዖ ኮይኑ ትእዛዝ እግዚአብሔር ስለ ዝሓለወ ፍቅር እግዚአብሔር ብደንብ ተረዲእዎ እዩ ንእግዚአብሔር ድማ የፍቅሮ እዩ ማለት እዩ ይፈትዎ እዩ ማለት እዩ ስለዚ ቶም ትእዛዛት ምሕላውና ልክዕ ከም ናይ ኣዳም ናይ ፍቅሪ ትእዛዝ ተባሂላ ዕፀ በለስ ከም ዝተዋህበቶ ኣብዚ ሕዚ ግዜ እውን ትእዛዛት ተዋሂቦምን ኣለዉ ማለት እዩ ስለዚ ንዓቶም ተሓሊናዮም ንሕና ብናይ እማን ንእግዚአብሔር ኣምላክ ነፍቅሮ ኢና ማለት እዩ ስለዚ ናይ እግዚአብሔር ፍቅሪ መግለፂ እንታይ እዩ እንድሕር ኢልና ኮይና ትእዛዝ እግዚአብሔር ምሕላው ትእዛዝ እግዚአብሔር ክንሕል ተለና ብምንታይ ብፍጹም ሓይልና ብፍጹም ነፍስና ብፍጹም ልብና ብፍጹም ድማ ሓሳብና ካብ ሓሳብ ጀሚሩ ክሳብ ተግባር ይኸድ ኣሎ ማለት እዩ እሺ መምረይ ቃልዮት ይስማለይ ያው ኣማ ኻል ግን ልመፀት ለይ ሕተኛና ኣሕና ንእግዚአብሔር ንወፍቅርና እግዚአብሔር ንዓና ዘና ፍቅሪ በመይ ክግለጽ ይኽእል ብጣዕሚ ጽቡቕ እሱ ጥራሕ ለይኾነ ብቤተ ክርስቲያንና ኣብ ሰለስተ ኢሉ ምቃል እዚ ማለት እግዚአብሔር ንደቂ ሰባት ዘለዎ ፍቅሪ ቀፂሉ ድማ ንሕና ንእግዚአብሔር ዘለና ፍቅሪ ተሳልሳይ ሰባት ምስ ሰባት ዘለዎም ፍቅሪ ተባሂሉ ይግለጽ ማለት እዩ እቲ ናይ መጀመርያ እግዚአብሔር ንደቂ ሰባት ዘለዎ ፍቅሪ ምስ ምንም ክወዳደር ለይኽእል ፍቅሪ እዚ ፍቅሪ እዚ ማለት ደቂ ሰባት እውን ክንገልጾ ለይንኽእል ፍቅሪ ማለት እዩ ልዕሊ ምንም እግዚአብሔር ኣምላክ ለደቂ ሰባት ፍቅሩ ገሊጹ እዩ ኢልና ክንገልጾ ንኽእል ናይ ጎይታና ናይ ኢየሱስ ክርስቶስ ፍቅሪ ልዕሊ ምንም ነገር ማለት እዩ ካብ ሰማያት ወሪዱ ካብ ድንግል ማርያም ተወሊዱ ሰብ እዩ ኮይኑ ሰብ ምዃን ባዕሉ ብጣዕሚ ዓብይ ዝኾነ ውርደት ኢና ኣምላክ ብጣዕሚ ማለት እዩ ቅዱስ ጳውሎስ ኣብ ፊልጵስዩስ መልእኽቱ ምዕራፍ 2 እንድሕሪናዮ ኮይና ኣምላኽነት ከም ምንዛዕ ከይቆፀረ ኢሉ ይገልጾ ማለት እዩ ኣምላኽነቱ ከም ምንዛዕ ከይቆፀረ መልክዕ ባርያ ሒዙ ተወሊዱ ላብዚ ምድሪ ዝክመላለስ ጀሚሩ ማለት እዩ ብምንም ክንምስሎ ክንገልጾ እውን ኣይንኽእል ምናልባት ክምስሎ ከዋላ ተለይ ኻለ ላብነት ሰብሲ ጻጸ ክኾን ተሎ ብጣዕሚ ከቢድ ነገር እዩ ለዞም ንዘለዓለም ጻጸ ኮይንካ ክትነብር ማለት እዩ ንኣምላኽ ሰብ ምዃን ካብኡ ንታሕቲ እዩ ካብኡ ንታሕቲ እዩ ንሰባት ጻጸ ምዃን ክብረት እዩ ምስኡ ክነነጻጽሮ ከለና ማለት እዩ ስለዚ ኣምላክ ለኣክል ሰብ ኮይኑ ንዘለዓለም ስጋና ሒዝዎ እዩ ኸቢሩ ወልደ ማርያም ብተዋህዶ ኸቢሩ ንብሎ ስለዚ ሰብ ምዃን ባዕሉ ሓደ ፍቅሪ እዩ ሰብ ምዃን ጥራሕ ለይኮነ ምማቱ ባዕሉ ፈልጣ ኢኻ 6600 ለኣክል እንደውም ልዕሊኡ ለኣክል ግርፋት ተገሪፉ እንትፍ ተዋሂልሉ ተጸፊዑ ብገመድ ተጎቲቱ መሬት ንመሬት ብሚስማር ተቸንኪሩ መስቀል ተሸኪሙ እናወደቐ እናተልዓለ ኣብ ቀራንዮ ኣደባባይ በፂሑ እሱ ጥራሕ ይኾነ ኣብ መስቀል ተሰቒሉ ኣብቲ ግርፋቱ ሰዓት ትናይ ላዕለ ስጉኡ ተወዲኡ ትናይ ዝዋኑ ተጻዕዳ ዓጽምቱ ክሳብ ዝርአ እዩ ተገሪፉ ጎይታና ኣምላኽና ኢየሱስ ክርስቶስ ምናልባት ስለና ኢየሱስ ክርስቶስ መከራ ስለና ኢየሱስ ክርስቶስ ዝነበረ ነገረ ሕማማት እዚ ኢልኻ ክትገልጾ ይትኽእል ብፍላይ ቅዱስ ኣትናቴዎስ ታይብል ናይ ኢየሱስ ክርስቶስ መከራ ምቁጻር እንድሕር ደሊኻ ኮይንካ ይብል ኣቀዲምካ ናብ ባሕሪ ክድሞ ናብ ሓደ ዓብይ ውቅያኖስ ክድሞ ነቶም ዝገላበጡ ማዕበላት ቁጸሮም ይብል መቸም ክትቆጽር እንድሕር ኸይድኻ ሓደ ማዕበል ሓደ ክትብል ከለኻ ሓደ ይግልበጥ ዓይንኻ ሕውዙ ዝብለካሞ ከይቆጸርካዮ ትተርፍ ማለት እዩ ስለዚ ናይ ኢየሱስ ክርስቶስ መከራ እዚ ኢልና ክንገልጾ ይንኽእል እዚ ተኣዩ እንድሕር ኢልና ኮይና ፍቅሪ እዩ ኢየሱስ ክርስቶስ እኳ ቀዲሙ ታይሉ ነይሩ ነፍሱ ምእንቲ ብጻዩ ሕሊፍኻ ካማ ካብ ዝልዓቢ ፍቅሪ የለ ኢሉ ባዕላ ድማ ኣርእይዋ ጎይታ ብተግባር ማለት እዩ ጎይታ ልጥቀም ዶ ይመስለካ ኣብዚ ነገር እዚ
ተጠቃሚ እኮ ይኾነ ጎይታ ተጠቀምቱ ሙሉ በሙሉ ኣብዚ ደቀ ሰባት ጥራሕ ኢና ኢየሱስ ክርስቶስ ካብዚ ነገር እዚ ምንም ተጠቃሚ ኣይኾነ ቅዱስ ጳውሎስ ልዩ ምእንቲ ጻድቅ ምናልባት ተመሐላሊፍ ክወሃብ ልኽእል ኣይምተሰኣነይ ምእንቲ ሃጥእ ግን የመተረኸበ ይብል ግን ኢየሱስ ክርስቶስ ግን ምንም ጽድቂ ኣብ ዘይብልና ግዜ ሰዓቲ ኩሉ ሰብ ኃጢአተኛ እናሃለ ዓለም ብሙሉ በዲሉና ሃለው መጽይ ፍቅሩ ገሊጽልና ማለት እዩ እዚ ድማ በቃ አንኮንዲሽናል ላቭ ይባሃል በቃ ብለይ ምንም ጥቅሚ ብለይ ምንም ቅድመ ኹነት ዝተፈጸመ ዝተዋሃበ ፍቅሪ ይባሃል ማለት እዩ ደቂ ሰባት ንእግዚአብሔር ዘለና ፍቅሪ ንገልጽ ዘለና ግን ብጥቅሚ አንጻር ክኾን ይኽእል ብጥቅሚ መንጽር ማለት እዩ ቤተክርስቲያን ንእግዚአብሔር ንክርስቶስ ትግዛእ እያ ክርስቶስ ልክዕ ከም ዘፍቀራ ንሕና እውን ፍቅርና ብምግዛእ ወይ ትእዛዛቱ ብምፍጻም ተዓንቶ ልበልናዮ ንእግዚአብሔር አምላክ ፍቅርና ክነርኢ ክንኽእል ነይና ዘብዝለሎ ፍቅር እዚ ክንገልጽ ተለና እንረኽቦ ነገር እንዮ ካብ ጎይታ እንረኽቦ ጥራሕ ለይኾነ ዝረኸብናዮ ነገርም እንዮ ስው እንታይ እዩ ፍጹም ዝኾነ ድሕነት እንብሎ ማለት እዩ ጸጋ ረኺብና ኢና ካብ ጎይታና ካብ ኢየሱስ ክርስቶስ ድሕነት ረኺብና ኢና ካብ ኢየሱስ ክርስቶስ ስሬት ኃጢአት ረኺብና ኢና ካብ ጎይታና ካብ ኢየሱስ ክርስቶስ ማለት እዩ ሞይቱ ስለ ዝድሕነና እዚ ቤተክርስቲያንና መድኃኒ ዓለም ላበለት ትጽውዕ ዝጎይታ እዚ ማለት እዩ ዓለም ሁሉ መድኃኒ ስለ ዝኾነ ቤዛ ስለ ዝኾነ ማለት እዩ ስለዚ ምዝተኣሳሲሩ ንሕና ስለ ዝተገበረልና ውዕለታ እንገብሮ እንህቦ ግብረ መልስ ምላሽ ፍቅር እንብለለና ማለት እዩ ሰባት ንሰባት እንገብሮ ፍቅር ድማ እንዮ ንብጻይኻ ከም በዓልኻ ጌርካ ኣፍቅር ተባሂሉ ዘሎ ማለት እዩ ንበዓልኻ ከም ተፍቅራ ልክዕ ንብጻይኻ እውን ክትፍቅሮ ክትኽእል ነይካ ግድን እዩ እዚ ብስሩ እውን እንድሕር ኢና ኮይና ንእግዚአብሔር ምፍቃርና ክረጋገጽ ልኽእል ንብጻይና ክነፍቅር ተለና እዩ ንብጻይና ብምፍቃርና ክረጋገጽ ልኽእል ሃመይ እንድሕር ኢልና ኮይና ዮሐንስ ከም መልእኽቱ ተናጊርና እዩ ንእግዚአብሔር ይፎቱ የና በለ ንሓው ዝጸልእ እዚ ሓሻዊ እዩ ብሎ ሓሻዊ እዩ ንእግዚአብሔር ይፎቱ የና በለኻ ሓውኻ ብጻይኻ ማለት ዘመድኻ ቤተሰብኻ ማለት ይኾነ ኩሉና ደቂ ዘር አዳም ደቂ ሰባት እንበሃል ቤተሰብ ብጾት ስለልኾና ማለት እዩ ስለዚ ጸላእትኻ ፍቶ ስለልተባሃለ ልጸላእዩ እውን ከም ባዕሉ ገይሩ ለፍቅር ክኾን ክኽእል እንዮ እታ ንባዕሉ ልገብራ ጥቕሚ ንኻሊእ እውን ልገብር እታ ንባዕሉ ክትወጽሖ ለይደልያ ነገር ለ ንኻሊእ ዘይምብጻሕ ትብል ነገር እያ ማለት እዩ ስለዚ እርስ በርስና ብምፍቃርና በብበዓልትና ንንሕድሕድና ብምፍቃርና ብምክብባርና ብምትሕልላይና ሕጊ እግዚአብሔር ንፍጽም ለና ማለት እዩ ምፍቃርና ድማ ይግለጽሎ ማለት ኢና ቤተክርስቲያን በከምዚ ዓይነት መልክዕ ትርእዮ እዚ ነገር እዚ እሺ መምርና ቃልይ ተስመልና ናይ ሎማንቲ ዝነበርና ጻኒሕት ነዚ መስል ነይሩ ቀጻሊ ሰሙን ብኻሊ ናይ መጽሓፍ ቅዱስ ቃል እስካብ ንራኸብ ሰላም እግዚአብሔር ምስ መምርና